ብጣዕሚ ተፍቅር ነይራ ኣነ ግን ኣይግደስለን ነይረ ንሳይ ክትዕልል ክትረኽበኒ ትገብሮ ዝነበረት ፃዕሪ እውን መወዳደርቲ ኣልቦ እዩ ኣብ መዓልቲ ዝኾነ ምክንያት ደልያ እንተወሓደ 3-4 ግዜያት ትድውል ደስ ተብሉኒ ይቕበላ ባሕንተ ዚልን ድማ እንዳረኣኹ ዝሰማዕኹ ኮነ ደስ ይብል ተኾነም ፈፂማ ኩራ ይትፈልጥኒ እኳ ደኣ ምስ ኣንፀርፀርኩ ተገልቢጠ የቕሬታ ተሓተኒ ብሕፀር ዝበለ ብጣዕሚ እያ ተፍቅረኒ ነይራ ሽሕ ግዜ እኳ ኣፍ ኣውፅያ የፍቅረካ ይብል እንተዘይበለት ተገብሮ ነገራት ዘበለ ግን የፍቅረካ እሞ ናተይ ናይ ሓላለይ ኩን እዩ ዝብል ነይሩ ብዝኾነ ዘረባ ከይበዝሕ ድሕሪ ብዙሕ ብከምዚ ዓይነት ኣካይዳ መወዳእቱ ግን ክትረኽበኒ ፍቃደኛ ኣይኮነትን ደዊለላ ኣይትቕበለልን ፅሒፋ ኣይትምልስን እንተኾነ ብሎክ ግዳይ ገበረትንን እጂ ክሓቶ ደልዩ ዘለኹ ሓደ ኣይተፍቅረን ነይራ ማለት ድዩ ወይስ ተምስልዳ ነይራ ብሓንሳ ከምዚ ገይራ ክትከተልኒ ክቕፅል ድማ ስለምንታይ ገፅ ቀለያትኒ ፀላያትኒ ዶ ትኸውን መልሲ ይፅበ ድሕር ማይ ናብ በኣቲ ዝበሃል ከምዚ ምዝርከብ እዩ ኣይተፍቅራንን ክትበልሲ ካብ ዝለዓል እሞ እንታይ ክትኾነልካ እንታይ ሞ ዘይገበረትከ ገፅ እንተኸልኢኻያ ብዝኾነ ነዚ ሕቶ ንምምላስ ዝኣክል መዓረቲ ትግደሰልካ ዝነበረት ምጥፋዓ ደኣ ሓደ ድሌታ ከምዘይተማልዓላ ኣሚና ተስፋ ቆሪፃ ካብ ሓንጎላ ክትወፃካ ትቃለስ ትሕሉም ንስኻ ዝነበረ ዝኾነ ዝኽሪ ደምሲሳ ሓድሽ ሂወት ንምጅማር ትፅዕር ትሕሉም እቲ ምንታይ እስቲ ከምቲ ክትገልጾ ፀንሕኻ ዋላ እኳ ኣፍ ኣውፅያ የፍቅረከ እንተዘይበለትካ ኩሉ ናይ ፍትወት ምልክት እንዳረኣየት ብትዕግስቲ ንክትምነካ ዝከኣላ ስለ ፀዓረት እንተኾነ ኣስበ ፍቅራ ንስኻ እንዳፈለጥካ ኣበይን ከይትበፅሕ ኢልካ ተሽከዓል ነርካ የግዳስ ኩሉ ነገር ኣቐን ኣለዎ ወዲ ሰብ ክሳብ ዝፀሮ ዝኽእሎ ጥራሕ ዝፀውር ተፀሚማያ ንክትምነካ ኩሉ ፅኢራ ምዃን ኣብያ ዘዋፅኣ መንገዲ መሪፃ ክትኮን ትኽእል እያ ስለዚ እዚ ከም ዝመፅእ ኣቐዲምካ ክትፈልጥን ክተገናዝብ ነይሩካ ንንፁሕ ፍቅራ ከም ድሌትካ ኣሽካዕሊልካሉ ጥራሕ ዘይኮንካስ ኣላጊፅካሉ ንስኻ ገለ ኣብ ዝበልካያ ቆፅሪ ልባ ከመይ ቅሕር ነበረ ንሳ በዓላ ጥራሕ ትፈልጡ ኣብ ፍቅሪ በፂሕካ ኩሉ ሓደ እኳ እንተኾነ ጓል ክተፍቅር ከላ ግና ይከፍእ ብኣቢላ ምስ ተጨከን ኣኸለ ስለዚ ነዘረባ መጥበሪ ክንገብረሉ ዝኣኽላ ተፀሚማ ገፅ ምስ ከልኣኻ ተስፋ ቆሪፃ ከምዘይሰልቲ ኣሚና ንኻንቱ ትደክም ከም ዘላ ተረዲኣ ወይ ረብሪባም ካብ ዝኽሪ ኣእምራ ክትሓከካ ብኣቢላ ድማ ረሲዓ ሓድሽ ሂወት ንምስራት ኣፅያትካ ክትኮን ትኽእል እዚ ግና ምስ ናይ ፍቅራ ከላ ማለት እዩ ከም ካልኣይ ሸነክ ድማ በቲ ዝገበርካዮ ነገር ተማሪራ ሓዚና ተቆጢዓ ማዕረቲ ትፈተውካ ፀሊዓትካ ትኾን እሞ ናይ ብልባ ገፅካን ለምፅማስካን ክትርኢካ ዘይትደሊ ትኸውን ከምዚ ኣቐዲመ ዝገለጽኮ ጓል ብምሉእ ልባ ክተፍቅር ትኽእል እያ ሙሉእ ብምሉእ ከዓ ማዕረቲ ተፍቅሮ ድማ ክትፀልእ ትኽእል እያ ኣብ ከምዚ ሰዓት ዝበልካ በል ክተድማዓላ ኣይትኽእልን ኢኻ ምናልባት እዛ ሰብ ንኣኻ ቀሊል ነገር ዝመስለካ ንኣ ግና ልዕሊ ኣቕማ ኮይኑዋ ብናፍቆትካ ፍቅርኻን ተቓፂላ ውሽጣ ብሕርሩ ምሸት ኣራት ብንብቓት እንዳጠልቀየት ተሓድር ትኸውን ነይሮም ብሰንካ ኩሉ ነገር ኣፅሊእዋ ምስ ስድርኣ ፈተውቲ ኣሕዋታ መሓዙታ መቕረባ ተብኣይሰ ተኳርያ ትኸውን መምስሓረቅካያ ዝጠንጠነቶ መግሚ ድምር ናይ ኩሉ ድማ ከምቲ ተፍቅረካ ናይ ብልባ ፀልኣትካ ክትኮን ትኽእል እያ ስለዚ ሓደ ምስ ፍቶታ ከላ ንክትርስኣካ ክትከውን ትኽእል እያ ኣፅያትካ ዘላ እቲ ካልኣይ ድማ ብልባ ፀልኣትካ ኣፅያትካ ክትኮን ትኽእል እያ ምናልባት ግና ኣነ ዘከኣለኒ ፅኢረ እንተደልዩ ይምፃእ እንተደልዩ ይኽኢላ ንእሽተፈኣ ገዲፋ ክትኮን ትኽእል እያ ከምዚ መግበሪኣ ዝለመድካይ መስኣንካ ከምዚ እንታይ ኮይና ኢልካ ተሻቀሎ ዘለኻ ምናልባት እንተተመሰለላ ኢላ እውን ክትኮን ትኽእል እያ ሽዑ ከምቲ ዝሓሰበቶ ምስ ኮነና ሓንሳብ ይቆሎ ይረበፅ ኢላ ትከውን ክትኮን ትኽእል እያ በቲ ኩነቲ ግና ብሓፈሻ ክርአ ከሎ ሓደ ምስ ፍቶታ ከምዘይሰልጣ ስለ ዝኣመነት ክትርስኣካ ደልያ ትኸውን በቲ ካልእ ድማ ልባ ቅሒሩ ፀላኣትካ ክትኮን ትኽእል እያ ካብ ኮነ ተሓትት ዘለካ ፍቅሪ ሒዙካ እንተኮይኑ ንነገራት ብጥበብ ክትሕዞን ንዝተሰበረ ልባ ድማ ፅቡቅ ጌርካ ናይ ምፅጋን ክእለት ክሕልወካ ክእል ኣለዎም ዝለመድካዮ ስለ ሰኣንካ ጥራሕ ዘይትፈትዋ ተሓትላ እንተሓሊኻ ግና እዛ ሰብ እንታይ ገበረት ግደፋ ይሕሸኒ ዝበለቶ ምናልባት ወሲና ትኸውን ካብ ኮነ ገርም ክትርስኣካ ኣብ ምቕላስ እንከላ ደደው ኢልካ ዲኻ ፅሒፍካ ይትረብሻ
ናይ ብሓቂ እንተፍኪርካያ ግና ዘፍቀረካ ሰብ ክትረክብ ፀጋውን ስለ ዝኾነ እሞ ከዓ ምናልባት ሕቶ ፍቅርካ ምስ ትቕበል ብግቡእ ተኸናኸና ፅቡቅ ጌርካ ድማ ሓዛ ብኡ ኣቢልካ ድማ ክሓሳ